በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ዝኸበርኩም ተኸታተልቲ ህዝበ ክርስቲያን ከመይ ኣለኹም? ሕራይ እምበር ሎማዓንቲ ኸ ንሪኦ ስለምንታይ ኢና ኣንሕና ናይ መናፍቃን መዝሙር ዘይንሰምዕ መናፍቃን ግና ናህና መዝሙር ይሰምዑ እቲ ሓደ ሓደ ሶምና ኢየሱስ ዝዝምርዎ ተሰማዕናዮ እንታይ ሽግር ኣለዎ ንዝብል ሓደ ሓደ ቪድዮ ብንፅፅር እንዳገበርና ክንርኢ ኢና። ቅድሚኡ ግን ንምንታይ ኢና ዘይንሰምዕ ንዝብል መጀመርታ ሓንቲ ቪድዮ ጋብዘኩም። ነቲ ዝመሓልፎም መዝሙር ክንሰምዖ ኣይግባአናን እዩ ክንሰምዖ ኣይግባአናን እዩ። መፅሓፎም መነኮሳት ከምዚ ይብል ኡቅ ከመ ኢትቅረብ ሃቢሃ ይብል እኖ መፅሓፍ እኳ ከነንብብ ኣይፍቀደናን እዩ። መፅሓፍ ናይ መናፍቃን ይኹን መዝሙሮም ክንሰምዕ ኣይፍቀደናን እዩ። ኣስተውዕሉ ደርፊ ምስማዕ ሓጢኣት እዩ። ደርፊ ምስማዕ ሓጢኣት እዩ። ናይ መናፍቃን መዝሙር ምስማዕ ግና ክልተ ነገር እዩ፣ ክሕደትን ሓጢኣትን እዩ። ስለምንታይ ደርፊ ሓጢኣት እዩ፣ ብእግዚአብሔር ዝተወገዘ ነገር እዩ። ክንገብሮ ንኽእል ኢና ጻግእ ፍርድልና። ናይ መናፍቃን መዝሙር ምስማዕ ግና ሓደ ሓጢኣት እዩ፣ ካልኣይ ድማ ክሕደት እዩ። እሺ ተቐዳሚት ቪድዮ ከምዚ ክንሪኣ ፀናሕና መምህርና እንታይ ዝብለና ዘሎ ናይ መናፍቃን መዝሙር ምስማዕ ክልተ ዓይነት ስሕተት ኣለዎ። ተቐዳማይ ሓጢኣት ክኸውን ከሎ እቲ ካልኣይ ድማ ክሕደት ይብለና ኣሎ። ንምንታይ ክሕደት ንዝብል ድማ ሕፅር ዝበለት መብርህ ክበኩም እየ። ድሕሪኡ ከዓ ናይ ብሓቂ ድዩ ክሕደት ንዘይ ክሕደት እንጋ ቪድዮ ሰኒና ንሪኢና ማለት እዩ። እቲ መጀመርታ መዝሙር ማለት እንታይ እዩ? ምስጋና ወይ ከዓ ናይ ከናፍር ምስጋና፣ ካልኣይ ከዓ መስዋእቲ እዩ ማለት እዩ መዝሙር ማለት። ስለዚ ኣንሕና ናይ መናፍቃን ዘይንሰምዐሉ ዋና ነገር እቲ መሳርሒ ሙዚቃናቶም ኦርጋን ወይ ካልእ ነገር ስለዝኾነ ጥራይ ዘይኮነ ናይ መጀመርታን ቀንድን ብኣስተምህሮ ስለንፈላለ ኢና ማለት እዩ። ብኣስተምህሮ ከመይልና ንፈላለ ንዝብል ኣንሕና ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ፈራዲ ኢልና ክንቀበሎ ከለና ኣምላኽን ፈራድን ክንብሎ ከለና መናፍቃን ኣሕዋትና ድማ ኣማላዲ ይብሉ ማለት እዩ። ስለዚ መዝሙር ብመጀመርታው ተፃሒፉ ተዘይሙ ናብ ሰማዕቲ ክቐርብ ከሎ ሓደ ዘማራይ ብኣስተምህሮ ናይ ቤተክርስትያኑ እዩ ዝፅሕፎ። ቤተክርስትያኑ ዘይትብሎ ነገር ክገብሮ ኣይኽእልን። ንኣብነት ኦርቶዶክሳውያን ንክርስቶስ ኣማላዲ ዝብል መዝሙር ኣይንዝምረሉና ኣስተምህሮና ከምኡ ስለዘይኮነ ወይም ድማ ቅድስቲ ድንግል ማርያም ተማልደልና ምዃና መላእኽቲ የማልዱልና ምዃኑ ኢልና ክንፅሕፍ ከለና ክንዝምር ከለና ብምንታይ ብናይ ቤተክርስትያንና ኣስተምህሮ ማለት እዩ። እዚ ከዓ መዛሙራትና ናይ ብሓቂ ድን ዝግለፅ ንዝብል ከዓ እስኪ መጀመርታ ኣንሕና ንኢየሱስ ክርስቶስ ከም ፈራዲ ስለንቕበሎ ቤተክርስትያንና እውን ፈራዲ ኢላ ስለትምህረና ማለት እዩ። ኣምላኽን ፈራድን ኢላ ስለትምህረና እስኪ ፈራዲ ምዃኑ ሓንቲ መዝሙር ብኣስተምህሮና ዝተፃሓፈት መዝሙር ከስምዐኩም እየ። ብድሕሪኡ ድማ ናይ ፕሮቴስታንት ከዓ ንክርስቶስ ኣማላዲ ዝብልዎ ከዓ ከስምዐኩም እየ ማለት እዩ። እባክህ ቀናምታ እባክህ የሃዌ እባክህ ተው ፍረድ አይገድል አመፃው ድፍረቱ እባክህ ቀናምጣ ተናገር አቤቱ። እሺ ክቡራት ህዝበ ክርስቲያን ከምዚ ክንሰምዓ ፀናሕና ዘማሪት ሓፍትና መርቶነሽ ክርስቶስ ፈራዲ ምዃኑ በጃኻ ፍረድ እንዳበለት እንታይ ትገብር ፀኒሓ ትዝምረልና ፀኒሓ። ከምታ ቀዲመ ዝበልኩኹም ብኣስተምህሮና መንገዲ ክርስቶስ ፈራዲ ስለዝኾነ ፍረደልና ትብሎ ፀኒሓ። ኣሕዋትና ፕሮቴስታንት ወይ ከዓ መናፍቃን ከዓ ንክርስቶስ እንታይ ከም ዝብልዎ ከዓ ሓንቲ መዝሙር ከስምዐኩም ናቶም ማለት እዩ። አማላጄ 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 ኢየሱስ ወዳጄ አማላጄ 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 የእግዚአብሔር ልጅ እድገም አማላጄ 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 ኢየሱስ ወዳጄ። ራይ ዝሓውና ከምዚ ክንሰምዖ ፀናሕና እንታይ ዝብል ፀኒሑ ኣማላጂ ኢየሱስ ኣማላጂ ይብል ፀኒሑ። በቃ ዋና ነገር ንሕና መዝሙር ናይ መናፍቃን ዘይንሰምዐሉ እዚ እዩ። ምክንያቱ ሓደ ኦርቶዶክሳዊ ምእመን ወይ ሓደ ኦርቶዶክሳዊ ዘማሪ ነዚ ክሰምዕ ከሎ እንታይ ዝብል ዘሎ ንክርስቶስ ኣማላዲ ይብሎ ኣሎ ማለት እዩ። ኣማላዲ ይብሎ እንድሕር ሃልዩ ድማ ካብቲ ቅድስቲ ቤተክርስትያንና ተኣምኖን ተስተምህሮን ወፃኢ ስለዝኾነ ኣንሕና በዚ ምክንያት ብኣስተምህሮ ምክንያት እንታይ ንገብርን ኢና ስለዘይ ንራኸብ። በዚ ምክንያት ድማ ንሕና ንኢየሱስ ንዝምሩን ንሶም ንኢየሱስ ዝምሩን ዝተፈላለዩ ከም መጠን ኣስተምህሮና መጠን ዝማሬና ድማ ይፈላለዩ ማለት እዩ። ስለዚ ሓደ ኦርቶዶክሳዊ ሰብ እስኪ እዛ መዝሙር እዚኣ ወሊዑ ክሰምዓ ይኽእል ወይ ድማ እዛ መዝሙር እዚኣ ክሰቕላ ይኽእል ናብ ዝተፈላለየ ማስ ሜድያታት ናቱስ እዚኣ ክሰቕላ ይኽእል ዶ? ኣይኽእልን። ስለምንታይ እንድሕር ዳይልና ኣስተምህሩ
أنحنا يسوع كريستوس فراد مخانو سلنقبل زمحواتنا دما انتي سلازقبلوا أما لا ديلهم سلازامنوا أما لا ديلهم يزمروا مالتي سلازي وانا زين زمروا مخنيات ازيو نحنا نعوم سلازقلعنا يوم وي سلازين فتوم زي كنا بخمس مخنياتنا زين زمر ناي منافقان مزمور مالتي كاب قصيلنا حنت فيديو خغابزكم ملس غنبلاينا مالتي أنا نهلخل كان تايب لكم الله ني يسوع كريستوس لتزمر أب أرثوذكس مزمور نسمعون نقبلون إنا أشي إذا أنت إذا بلنا زلوا نورت أب أرثوذكس تزمرنا يسوع كريستوس مزمور يقبلون يسمعوني بالسنيحو مالتي أشي أنا وانا نقرتين عندلي كسمعوا قبولين عندلي جن يسوع كريستوس فرادي إلو أي أمنني زي أمنا نقرك أي قبولوني مالتي حدا سب قال سلازوص تراي باف سلازتزاربه تراي كنا امنو ايجبئنان مالتي انتي كابل صنيحو نيسوس كريستوس تزمر تراي منافقان ناي اورثودكس مزمور سمعوا كيمسلكم نمنتي ام زي سمعوا عند حدا يلكم ني انت قديمه باستمرن فلال زبلكم دنجل مريم امالاديت زبل مزمور اي سمعوني وي قدوس جبريل وي قدوس ميكائيل امالادي يزبل مزمور اي سمعوا نمنتي زي سمعوا عند حدا يلنا سلازي يقبلوا أنا إحنا دم أورثودكساويين كم نكون يسقبنا نا أورثودكس مزمور ندحر سميعو ندحر تقبلوا أزي صبغ نجار أزي دسيب لنا أنا مالتي إسك خليتي فيديو قالته سقى نسمع ياسكي من نفس الشيء عند لي سنتايم نفطرات كتمسجن ملأخت تزمروا لهم كالوت اتنا يسوع كل دوها كبرسي كفيل كان خالوت كتبهم سلازي دل ديابلوس نحنا دما بتلمدو بينت تبنا إحنا له سلازي خنا ديابلوس انت يقبرالو نايب انت مزمور كي تسمعوا لكم الله منات مزمور نايب انت تسمعها دغدغ يخاطب لنا نزا امنس مغنياتو تعميت مزمور منفس اللو هيوت اللو ስለዚህ እዚ ስለ ደኾነ ሰይጣን በዞም ናሱ መልእክተኛታት ገይሩ መዝሙር አይስምዑ ድብላኩም ደሎ አስተውዕሉ እሺ መጀመርታ ታይ ገር ገሊጽና ዘሎ ዝሓውና ማለት እዩ ንዝመጽ ማንም ናይ ፕሮቴስታንት መዝሙር አይትስምዑ ዝብል ናይ ሰይጣን ተላእኽ ገይሩ ይወስዶ ንሱ ማለት እዩ ጸገም ዘሎ ይኮነ ሓፈሻው ግን ኣብዚ ክልተ ነገር ስሕተት ኣሎ ቀዳማይ ብጀካ ንኢየሱስ ንኻልእ ዝዝመር ኢሉ ንኢየሱስ ከም ዝሽፍኑ ገይሩ እዩ ዝኣምን እግዚአብሔር አምላክ ግን ማለት እዩ ማንም ዝሽፍኑ የለን ቅዱሳን እግዚአብሔር አምላክ ዝሽፍኑ ዘይኮኑ ስታይዳ ናብኡ ዘብጽሑ እዩ ከምታ ኣነ ቅዱስ ኾንኩ ንስኻትኩም ድማ ቅዱሳን ኮኑ ከምታ ኣነ ንክርስቶስ ዝመሰልኩ ንስኻትኩም ድማ ንክርስቶስ ምሰልዎ ዝብሉ ቅዱሳን ኣቦታት ስለ ዘለውና ንዕኦም ምዝማር ስለ ክብሮም ምዝማር ናይ እግዚአብሔር ዕብየት ዘርኢ ዳ እምበር ንክርስቶስ ዝሽፍን ነገር ኣይኮነን ግን ከምኡ ይመስልዎ ካልኣይ ግን ሓፈሻዊ ነቶም ፕሮቴስታንት ኣሕዋትና እቲ መዝሙር ንዓኹም መንፈስ ዘለዎ ደስ ዝብል ክኸውን ይኽእል እዩ ንዓና ግን ብፍጹም መንፈስ ዘለዎ ይኮነ ሰላሙን ዝህብ ኣይኮነ ኣዝዩ ረባሺ እዩ ማለት እዩ ረባሺ ስለ ዝበልኩ ግን ብኻልእ ብኽፍኣት ዘይኮነ ሓንቲ መዝሙር ከስምዐኩም እየ በዛ መዝሙር እዚኣ መንፈሱ ዝሕደስ ሰብ ተሃልዩኻ ድሓን እስኪ መዝሙር ስለ ዝበሉ መዝሙር ዝብሎ ዘለኹ ከስምዐኩም እንዴ ኣብ ቦታ ኮመንት ካንስኩም ሓሳብኩም ገለጹ በወገ የገዛኝ ልጁ እኔ ነኝ ከብርና ከወርቅ ታስበለጠኝ ፍቅሩን የገለጠው በእኔ ላይ ነው ገና አባት ያሰለው እርሱ ግዳለው በነቢያ በመዝሙራት አልተገለጠም የሱ ሙላት ለኔ በአዲሱ መጣ ዘላለም ሊያኖረኝ ሕይወትና ከፍዬ አይደለም እንዲሁ በነፃ ሰይጣን እንዳይወስደኝ በአጨባ እኔ ለኢየሱስ ምስክሩ ነኝ እርሱን ልተርከው ጌታ የላከኝ አላፍርም ስናገር ለሰዎች ሳስረዳ አምነው እንዲድኑ ከሲኦል ፍዳ እጃቸውን ይዤ ከዓለም ላወጥ ከፍርድ እንዲያመልጡ ከጌታ ይቁት ከዘመና በፊት ለኔ ያዘጋጀው መንግስቱ እንዲወርሱ እዚ ማለት እዩ ዝርብሽ እምበር መንፈስ ዝህብ ነገር የብሉን ስለዚህ ንዓኹም ሰላም ክበኩም ይኽእል ዕረፍቲ ክበኩም ይኽእል ይኸውን ንስኹም ስምዕዎ ናትኩም ኣስተምህሮውን ስለ ዝኾነ ሓደ ሰብ ብረስ ዝበሎ ተደልዩ ብራብ ተደልዩ ብጓይላ ተደልዩ ብዝተፈላለየ ዓይነት ዝመስል ገይሩ ንክርስቶስ ወይ ንኣምላኽ ከመስግኖ ኣለዎ ኢልኩም ስለተሓስቡ ኣመስግኑ ኦርቶዶክስያን ኣሕዋተይ ግን መቸም እዚ እንዳረኣኹም ደርፊ እምበር መዝሙር ከም ዘይመስለኩም እርግፀኛ እየ እውን መዝሙር ስለ ዘይኮነ ማለት እዩ እስኪ እንታይ ኣቐድማ ቢሉ ታይልና ፀኒሑ ሓውና ሞጎስ ኣነ በቃ ዝኾነ ናይ ኦርቶዶክስ ተዘመረ መዝሙር ክሰምዕዎስ የባራተይ እየ ገለ ይብል ፀኒሑ ፕሮቴስታንት ኣሕዋትና ናይ ኦርቶዶክስ መዝሙር ብክልተ ዓይነት ክዝምርዎ ይኽእሉ እቲ ቀዳማይ ብትክክለኛ ዝኾነ ነገር ከይተናኸፉ ከይጓዳደሉ በታ ዝተዘመረታ እቲ ካልኣይ ድማ
ሰሪቆም ናቶም ብልክዕ እቲ ግጥሚ ናይ ኦርቶዶክስ ኮይኑ እቲ ዜማ ግን ናቶም ብደስ በሎም ብፒያኖ ብዝተፈላለየ ነገር ገይሮም ማለት እዩ። እስኪ ከሪእኩም ሓደ ቪዲዮ። ጴንጤ ነኝ ግን ይህን የኦርቶዶክስ መዝሙር ስሰማ ውስጤ በጣም ነው ደስ የሚለኝ። ከምዚ ክንሰምዖ ፀናሕና ዝሓውና ኣነ ጴንጤ ግን ናይ ኦርቶዶክስ መዝሙር እዛ መዝሙር እዚኣ ኣዝዩ ደስ ይብለኒ ብምባል ምንም ከይተናኸፈ እታ መዝሙር ይሰምዓ ከም ዘሎ ወይም ድማ ብኣ ተመሲጡ ኣምላኽ ይመስግን ከም ዘሎ ይነግረና ፀኒሑ ማለት እዩ። ዘይወዳእናዮ ኮፒራይት ስለዝሕዝ እዩ። ሓፈሻዊ ተቀዳማይ ከምዚ ገይሮም ክሰምዕዎ ይኽእሉ ወይ ከዓ ከምዚ ገይሮም ክዝምርዎ ይኽእሉ እዮም። ፅቡቕ ነገር ማለት እዩ። ንሕና ክዝምርዎ ክሰምዕዎ ደስ እዩ ዝብለና። እቲ ካልኣይ ግን ካብዚ ፍልይ ብዝበለ ማለት እዩ ኣባላሽዮም ብስርቂ ማለት እዩ ናቶም ብዘይኮነ መንገዲኦም ዝዝምርዎ ከስምዐኩም እየ ሓንተኻ እመኑ በእርሱ ድንቅ ያደርጋል ጌታ በረዶ አዝንቦ ጠላት የመታ ውቅያኖስ ጥልቁን ፈጥኖ ያተነነ ነገር ለወጠ ሁሉ በእርሱ ሆነ። እመኑ በእርሱ ተራራው ነደደ እመኑ በእሱ ሸለቆ ታወቀ። ከምዚ ክንሰምዖ ፀናሕና እምበር ክልተ ሓንቲ መዝሙር ብክልተ ዓይነት ኣሰራርሓ ንሪኣ ፀኒሕና ግጥምን ዜማን ዘይናቶም ብናቶም ኢንስትሩመንት ተጠቂሞም ዝዘመርዎ እዩ ማለት እዩ። እዚ ከዓ እዙይ ዘፍኩስ ስራሕ እምበር ደስ ዝብል ስራሕ ኣይኮነን። ካልኣይ ፕሮቴስታንት እምበር ንሕና ናቶም መዝሙር ከምዚ ጌርና ዝሰራሕናዮ የብልናን እሶም ግን ተደጋጋሚ ናትና መዝሙር ከምዚ ገይሮም ይሰርሕዎ እዮም። እዚ ግን ስርቂ እዩ ማለት እዩ። ስርቂ እዩ። እቲ ትክክለኛ መዝሙር ግን እንዳዘመሩ ክሰምዖ ኣዝዩ ደስ ዝብለና። ነዚ ከምዚ ዓይነት ዝሰርሕዎ ስራሕ ግን ሓደ ካብ ፕሮቴስታንት ካብ ሓዎም ዝኾነ እንታይ ዓይነት ምላሽ ከም ዝህቦም ወይ ከዓ ደስ ከም ዘይብሎ ከመይ ገይሩ ከም ዝገልፀሎም ሓንቲ ቪድዮ ከጋብዘኩም ብዛዕባ ከምዚ ገይሮም ዝሰርሑ ማለት እዩ። ድንበር ዘሎ ሄዶ ሰርቆ መጥቶ እንዴት ነው ፕራውድሊ በቃ ዩቱብ ላይ ለቆ ከዛ የዩቱብ ቪው እና ገንዘብ የሚለቃቀመው በጣም እኮ ነው የሚያሳፍረው። መዝሙር ስጦታ እንደሆነ ታምናላችሁ አይደለ? መዝሙር ጸጋ እንደሆነ ታምናላችሁ። ለምን ከጌታ ጋር አታሳልፉ? ለምን መጽሐፍ ቅዱስ አታነቡ? እንደነሱ አይነት ጥሩ ጥሩ መዝሙር መዘመር የምትፈልጉ ከሆነ እኔ መዝሙሩን በጣም ነው የምወደው። መዝሙሩን መውደድ ይቻላል፣ ግን ደግሞ በስነ ስርዓት ፕሮዳክሽን አዘጋጅቶ በስነ ስርዓት ተቀርጾ ዩቲዩብ ላይ መልቀቅ የሰው ዝማሬ ለያውም ብዙ አጥር አልፎ አረ ባካችሁ አረ አታሸማቁን እኛን። ደግሞ እንደዚህም አልፋችሁ ከሄዳችሁ በኋላ ቢያንስ ለዛውን እንኳን ጠብቃችሁ መዘመር ያቅጣችኋል። እስኪ አሁን ዘማሪ አቤል የዘመረበትን መንገድ ተመልከቱ። እንዴት አይነት ሚጥም ለዛ ነው ጌታ። ኦ ማይ ጋድ ያንን የመሰለ መዝሙር ከዛ እዚህ ጋር ደግሞ አምጥቶ እንደዚህ ይሰሩላችኋል። እንግዲህ እኔ ክርስቲያን ነኝ። ክርስቲያን ደግሞ ሌብነትን ስለማያበረታታ ይሄኛውን ተውት፣ ይሄን መዝሙር ተጋበዙልኝ። ቴንክ ዩ። ቃል የለኝም መቼም ካብዘን ላዕለ ቃላት ምውሳኽ ወላ ሓንቲ ትርጉም ዘለዎ ኮይኑ ይስማዕንን ስርቂ ሓደ ካብቶም 10 ትእዛዛት ኣይትስረቅ በቃ ዘይናትካ ተኮይኑ ዓይናትካን ግን ብትክክለኛ መንገዲ እቲ ናይ ኦርቶዶክስ ዝማሬ ክሰምዖ ደስ ይብለና ማለት እዩ። ካብኡ ክመሃሩ ደስ ይብለና። ኣንሕና ወትሩ ናባና ክምለሱ ስለንደሊ ናትና መዝሙር ክሰምዖ ንደሊ ኢና ማለት እዩ። ኣንሕና ግን ናቶም መዝሙር ኣይነስማዕ ንብል ዘለና ግን ንምንታይ ክሕደትን ሓጢያትን ስለዝኾነ ማለት እዩ። መወዳእታ ስፍሕ ብዝበለ እስኪ ንምንታይ ኢና ናይ መናፍቃን መዝሙር ክንሰምዕ ዘይብልና ንዝብልካ ሓደ መምህር ክጋብዘኩም። ክርስቲያን እንደመሆናችን የፕሮቴስታንቶችን መዝሙር መስማት እንደማይገባን ከዚህ ቀደም ቪዲዮ ሰርቼላችሁ ነበር እና ዛሬ ደግሞ ይህንኑ ሐሳብ የተወሰነ የሚያጠናክር ነገር ልሰጣችሁ መጣሁ። ማለትም ለምን መስማት እንደማይገባን ማለት ነው። እንደሚታወቀው ዝማሬ ወይም ለአምላክ የሚቀርብ ዝማሬ የከንፈር ፍሬ የሆነ የምስጋና መስዋዕት ነው። ምንድነው? የምስጋና መስዋዕት ነው። ይህንን ያዝ አድርጉና ከክርስትና ውጪ የሆኑ አካላት ወይም ከቤተ ክርስቲያን ውጪ የሆኑ አካላት ደግሞ መስዋዕትን ሲያቀርቡ የትኛውም አይነት መስዋዕት ቢሆን የሚያቀርቡት ለእግዚአብሔር ነው የሚል እምነት የለም እንግዲህ በእኛ ዘንድ። እሺ ከሳብ ዚያ ደው ቢልና ዘለና
እትንሶም ዘቅርቦ መስዋዕቲ ንእግዚአብሔር ኢልና ኣይንኣምኒና ይዝብል ዘሎ ማለት እዩ። ስለዚ ኣነ ንስኻትኩም ድማ ኦርቶዶክሳውያን እትናቶም ዝማሬ ክንዝምር ከለና ንእግዚአብሔር ኣይኮናን ነመስግን ዘለና ወይም ድማ ንእግዚአብሔር ኣይኮናን መስዋዕቲ ነቅርብ ዘለና ማለት እዩ። ታቪዲዮ መሊና ኩላን ወዳያ እንዴት ማለት ነው? ጌታችን ኢየሱስ በማቴዎስ ወንጌል ምዕራፍ 18 ላይ ለምሳሌ በሁለት ወንድሞች መካከል ለምሳሌ አለመስማማት ቢኖር ወደ ኤርሳን ጉዳዩ መጨረሻ ላይ የሚሄደው ወደ ኤርሳን ነው ብሎ አስቀመጠና ቤተክርስቲያንን የማይሰማት ከሆነ ግን እንደ አህዛብ ይሁንልህ ብሎ ተናግሮ ነበር። ቤተክርስቲያንን የማይሰማ ከሆነ አንድ ሰው እንደ አህዛብ ነው ለኛ። አህዛብ ከሆነ አህዛብ ደግሞ መስዋዕትን ሲያቀርቡ የሚያቀርቡት ለእግዚአብሔር አይደለም። ይህንን ጳውሎስም ይናገራል። አንደኛ ቆሮንቶስ ምዕራፍ 10 ላይ ቁጥር 18 አካባቢ ምን ብሎ ይናገራል? እንደው አህዛብ የሚያቀርቡትን መስዋዕት መጠቀም የለባችሁም እያለ ይነግራቸውና እንዲህ ይላል። አህዛብ ይላል ለምንድነው መጠቀም የሌለባቸው? ማለት ክርስቲያኖች አህዛብ የሚያቀርቡትን መስዋዕት እዛ ጋር የሚናገረው መስዋዕት ኖርማል የምስጋና መስዋዕት አይደለም፣ ግን ለየትኛውም መስዋዕት ሊነገር ስለሚችል ነው ይሄንን ያስቀመጥኩት። ኦኬ እንዳትረሱ። ለማንኛውም ግን ክርስቲያኖች አህዛብ የሚያቀርቡትን መስዋዕት መጠቀም ለምን እንደሌለባቸው ሲናገር ምን ይላል? አንደኛ ቆሮንቶስ ምዕራፍ 10 ላይ አህዛብ የሚሰውት ለአጋንንት እንጂ ለእግዚአብሔር እንዳልሆነ እናገራለሁ ይላል። አጋንንት የሚሰውት አህዛብ የሚሰውት ለአጋንንት ነው እንጂ ለእግዚአብሔር አይደለም። እናንተም ደግሞ የአጋንንት ተባባሪዎች እንድትሆኑ አልወድም ይላል። ኦኬ ከአጋንንት ጋር እንድትተባበሩ አልወድም። ምክንያቱም ለአጋንንት የሚቀርብን መስዋዕት ሰው የሚጠቀም ከሆነ ትብብሩ ከማን ጋር ይሆናል? ከአጋንንት ጋር። ኦኬ ይህ አጋንንት ኢየሱስን መስሎ ከሆነ የሚቀርበው ወይም ሌላ ኢየሱስ ሆነ ማለት ነው። ሌላ ኢየሱስ አለ በመጽሐፍ ቅዱስ ላይ ሌላ ኢየሱስ ይሏል ጳውሎስ። ኢየሱስን መስሎ የሚመጣ አጋንንት ማለት ነው። እና ኢየሱስን መስሎ ነው የሚመጣው። ለእሱ የሚቀርብ ደግሞ የምስጋና መስዋዕት አለ። ለምሳሌ ዝማሬ ብሎ የሚያስቡት ማለት ነው። በዛ በዝማሬ አንተ የምትሳተፍ ከሆነ የምትጠቀም ከሆነ ከማን ጋር ነው ትብብር? ህብረት እያደረክ ያለው እንደ ጳውሎስ ንግግር ከአጋንንት ጋር ነው። ኦኬ ኢየሱስን መስሎ ከቀረበው አጋንንት ጋር ህብረት ማድረግ ትጀምራለህ። ቀስ በቀስ ህብረት ማድረግ እየጀመርክ ስትሄድ የሆነ ሰዓት ላይ ሙሉ የዚህ አጋንንት ብቻ ሆነ ትቀራለህ። ከጌታ ተነጥለህ ትጠፋለህ ማለት ነው። እና እንደ ቀላል የሚታይ ነገር አይደለም ይሄ። ክርስቲያን ደግሞ ጥንቁቅ ነው እና መርማሪም ጭምር ነው። የሌሎችን ቤተ እምነቶችን እንግዲህ አሁን የእነሱን የማንቋሸሽ ነገር ሳይሆን እንደ ክርስቲያን ግን ያለን እምነት እንዲህ ስለሆነ ባይሰማ መልካም ነው፣ የማንሰማውን በዚህ ምክንያት ነው የሚል እምነት አለኝ እና ከዚህ አንጻር መልከተው ይቆየን። እሺ ከምዚ ክብለና ፀንሐ እቲ ኩሉ ሓሳብ ወሲድኩም ኣለኹም። ካብዛናቱ ሓንቲ ቃል ክወስድ ግን ክርስቲያን ጥንቁቅ እዩ ይብለና ፀኒሑ ማለት እዩ። ሓደ ክልተ ሓላፍነታውያን ዘይኮኑ ዘመርቲ ኣብ ኦርቶዶክስ ኣለዉ። ከምዚ ዓይነት ዝማሬ ወይም ድማ ናይ መናፍቃን ዝማሬ ካልእ ትረፍ ኣብ ማይደይ ኣብ ቲክቶክ ኣብ ዝተፈላለየ ናቶም ማስ ሜድያታት ዝሰቅሉ ማለት እዩ። እዚ ድማ እንታይ ዘርእየካ ሓደ ዘማር ቤተክርስትያንና ብውሕድ ኣለዎ ኢሉ ካብ ዝሕሰብ ነገራት ኣስተምሮ ቤተክርስትያኑ ዝፈልጥ ስነ ምግባር ዘለዎ ብስርዓት ቤተክርስትያን ዝመላለስ እዩ። እዚ ንነቐፌታ ጥራይ ዘይኮነ ክርስቲያን ኣሕዋተይ በቃ ክንጥንቀቀሉ ኣለና። ብፍላይ ድማ እቶም ዘማርያን ትበሃሉ ክትንቀቀሉ ኣለኩም። ብሓፈሻ ድማ ኩልና ኦርቶዶክሳውያን ብከምዚ ምክንያት ኢና ናይ መናፍቃን መዝሙር ዘይንሰምዕ ማለት እዩ። እዚ እንዳሰማዕና ክሰምዕ እንድሕር ኢልና ግን ሓላፍነትና ብርእስና እዩ ማለት እዩ። ሎማዓንቲ ዝነበረ ቪድዮታት ነዚ ይመስል ነይሩ። ዝኸበረ ግዜኹም ይብኩም ስለዝተመልከትኩምኒ ኣዝየ ዘመስግነኩም። ወስብሐት ለእግዚአብሔር።